ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብና? ሰዓትና ኣኺሉ መደብ መልሲ ኣብ መስመር ንጅምር ኣለና። ንሎሚ እውን ዝተፈላለዩ ሕቶታት ተዳልዩ ኣሎ። ብቁፅሪ ቴሌፎን 122454 ከምኡ እውን 122474 ብምድዋል ክትሳተፉ ትኽእሉ ኢኹም። ቴሌፎን ኣለና። ሄሎ፣ ሄሎ፣ ሰላም። መርሓባ። መርሓባ፣ መን ክብል? ኣነ ኤፍሬም፣ ኤፍሬም። ኣረ ኤፍሬም፣ ካበይ ትድውል ኣለኻ ኤፍሬም? ካብ ሓይሊ ኣየር። ካብ ሓይሊ ኣየር። ካብ ኣስመራ ድዩ ባፅዕ? ባፅዕ። ባፅዕ፣ ፅቡቕ። ሓራይ፣ ቅድሚ ሕጂ ተሳቲፍካ ትፈልጥ ዲኻ? ሕጂ ፈለማ ግዜ ሎማዓንቲ። ሓራይ፣ ፅቡቕ። እሞ ኣብ ቀዳማይ ደረጃ ሕቶታት፣ ቀዳማይ ደዋሊ ኢኻ። ቁፅሪ ክንደይ ኢኻ ትመርፅ? ሓራይ፣ ተደፋበልና። ቁፅሪ ክንደይ? ቁፅሪ 3። ቁፅሪ 3። ሓራይ፣ ፅቡቕ። ኣጋጣሚ ባፅዕ ኢኻ ዘለኻ። ምስ ፈንቅል ዝተኣሳሰር እዩ እቲ ሕቶ። ሓራይ፣ ምስ ፈንቅል ዝተኣሳሰር። ምስ ፈንቅል ዝተኣሳሰር እዩ። ምርጫ ስለ ዝኾነ እታ ዕድል ሓንቲ እያ። ሓራይ። ሓራይ፣ ንኸይድ ናብቲ ሕቶ። ቅድሚ ስርሒት ፈንቅል ሰራዊት ደርግ ኣብ ጎላጉል ሰምሃር ካብ እግሪ ኣጻድፍ ሰሜናዊ ባሕሪ ክሳብ ገማግም ባሕሪ ዝዝርጋሕ ሰንሰለታዊ ዕርድታት ነይርዎ። ንውሓቱ ክንደይ ይኸውን? ሀ 100 ኪሎ ሜትር፣ ለ 70 ኪሎ ሜትር፣ ሐ 125 ኪሎ ሜትር፣ መ ድማ 25 ኪሎ ሜትር። ሕቶ እዛ ሓንቲ ክትደግመለይ? ኣራይ፣ ቴሌቪዥን ኣይትከታተልን ኣለኻ ማለት እዩ። ኣይትሪኣን ኣለኻ እታ ሕቶ? ሕጂ ርጫ ኢላትና። ኣራይ። ቅድሚ ስርሒት ፈንቅል ሰራዊት ደርግ ኣብ ጎላጉል ሰምሃር ካብ እግሪ ኣጻድፍ ሰሜናዊ ባሕሪ ክሳብ ገማግም ባሕሪ ዝዝርጋሕ ሰንሰለታዊ ዕርድታት ነይርዎ። ንውሓቱ ክንደይ ይኸውን? 100 ኪሎ ሜትር፣ 100 ኪሎ ሜትር፣ 70 ኪሎ ሜትር፣ 125 ኪሎ ሜትር፣ 25 ኪሎ ሜትር። ኣለዉ ድዮም ዝሕግዙ ምሳኻ ወይስ በይንኻ? እወ፣ ንተሓተት ኣለና ወሎ። ጽቡቕ እሞ፣ ሕረ፣ ክንደይ? 70 ኪሎ ሜትር። ክንደይ ድሞ? 70፣ 120። 100፣ 70፣ 125፣ 25። ኣይነት፣ ኣይነት። 70። 70። ኣይኮነትን። ቅንዕቲ መልሲ፣ 100 ኪሎ ሜትር እያ ነይራ። መልሲ። ኣረ ኤፍሬም ነመስግነካ ካብ ባጽዕ። ሕራይ፣ የቐንየልና። ቀዳማይ ደዋሊ ኤፍሬም ኣይተዓወትካን። ናብ ካልእ ደዋሊ ክንሰግር ኢና። ሄሎ፣ መርሓባ፣ መደብ መልሲ መስመር መን ክብል? ሄሎ፣ ሄሎ። ሰላም፣ መርሓባ፣ መን ክብል? ሚካኤለ። ሚካኤለ፣ ካበይ ትብል ኣለኻ ሚካኤለ? ካብ ፎርቶ። ካብ ፎርቶ። ሕራይ፣ እሞ ቀዳማይ ደረጃ ሕቶታት ቁፅሪ 3 ተሓቲታ ኣላ። ቁፅሪ ክንደይ ኢኻ ትወስድ? 8። ቁፅሪ 8። ሕራይ ሚካኤለ፣ ኣብቲ ሕቶ ዶ ክንከይድ? እወ። ሕራይ። ኣብ ልምዲ ሕብረተሰብ ዓለም ኣብ 25 ዓመት ዝኽበር በዓል ብሩራዊ ኢዮቤልዩ ይበሃል። ኣብ 60 ዓመት ዝኽበር በዓል ከ እንታይ ተባሂሉ ይጽዋዕ? ብሩራዊ ኢልና ኣለና። እወ። 50 ዓመት ክንደይ እያ? 60 ዓመት ክንደይ እያ? 60 ዓመት። ወ 60 ዓመት እቲ ኩሉ ግዜ እቲ ኢዮቤልዩ ተብዕለሉ ነናቱ ኣለዎ መፀውዒ። ኣብቲ ብልምዲ ናይ ሕብረተሰብ ናይ ዓለም ማለት እዩ። 25፣ 30 ከምኡ እንዳበለ እዩ ዝኸይድ፣ ክሳብ 80 ከዓ እዩ ዝዝርጋሕ። ሕጂ ን60 ኢና ንሓተካ ዘለና። 25 ዓመት ምሽ ብሩራዊ ኢዮቤልዩ ንብሎ? እወ። 60 ዓመት ከዓ መፀውዒ ኣለዎ። እንታይ ተባሂሉ ይፅዋዕ? ፕላቲኒየም። እንታይ ኢልካ? ፕላቲኒየም። ፕላቲኒየም ኣይኮነትን፣ ሓሊፍካ። ፕላቲኒየም ከዓ ንኻልእ እያ፣ ኣብቲ ከም ሕቶ ክንጥቀመሉ ስለ ንኽእል እምበር፣ ፕላቲኒየም እውን መፀውዒ እንዲ ግን ናቱ ዓመት ኣለዎ። እዛ 60 እየ ሕጂ ኣነ ዝሓትት ዘለኹ። ኣልማዛዊ። ኣልማዛዊ፣ ቅኑዕ መልሲ። ኣልማዛዊ ኢዮቤልዩ። 60 ዓመት ኣልማዛዊ ኢዮቤልዩ ዝበሃል። ሓራይ፣ ሚካኤለ፣ ትቕጽል ዲኻ? እወ። ሓራይ። ኣብ ካልኣይ ደረጃ ሕቶ፣ ቁጽሪ ክንደይ? ኧረ፣ ሓሙሽተ። ሓሙሽተ? ሓሙሽተ ዲኻ ኢልካ ሚካኤለ? እወ። ሓራይ፣ ቁጽሪ 5፣ ንኸይድ ናብታ ሕቶ። ኧረ። ኣብ ጥዋለትን ውሽጢ ባጽዕን ህዝቢ ጅሆ ሒዙ ዝቐነየ ሰራዊት ጸላኢ ተደምሲሱ፣ ባጽዕ ምሉእ ብምሉእ ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወትሉ ዕለት ክንደይ ነይሩ? ክንደይ እሞ ነይሩ እቲ ስርሒት ፈንቅል? ማለት እዩ። እንታይ ኢልካ? ካብ ወርሒ 90 ማለት እዩ። እወ፣ እሞ እታ ዕለትን ወርሕን ንገረኒ። እታ ወርሕስ ደሓን ፍልጥቲ እንድያ። እወ። ዕለት ክንደይ ነይሩ? ሙሉእ ብሙሉእ ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወትሉ ዕለት ማለት እዩ። ባጽዕሲ ሙሉእ ብሙሉእ ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወትሉ ዕለት ክንደይ ነይሩ? 13። 13 ኣይኮነን። ኣለዎ። እወ፣ እታ መስመርካ እኮ ጽቡቕ ኣይኮነትን መስለኒ። እወ፣ ልክዕ በዚ ኣጋጣሚ። እንታይ ኮይና? እወ፣ 15፣ 16። 15፣ 16? እወ። እሞ ሓንቲአን ንገረኒ። ወይ 15 በል ወይ 16 በል። ዋዕ። እዋ፣ እታ መዓልቲ ሲ፣ እቲ ምሉእ ብምሉእ፣ ባጽዕ ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወትሉ ዕለት፣ ዕለት ክንድዚኣ ነይራ። ሕጂ ደሓን እንታይ ግበር መስለካ? ኣቕሪብካያ እንዲኻ ዘለኻ፣ ብዙሕ ከይትጠፍእ መታን። እዋ። 15፣ 16 ኢልካኒ እሞ ሓንቲአን ውሰድ። ካብ ክልቲአን ሓንቲአን እያ እታ መልሲ። እዋ። እወ። 15 ድያ 16? እዋ፣ 15። እዋይ፣ ሰኣን ሓንቲ፣ 16 ለካቲት እያ። 16 ለካቲት 1990። 15፣ 16 እና ጀምዓ እዮም ካብዚኣ ዘለዉ። እምቧ፣ ከመይ ዓይነት ጀምዓ ኢኹም ደኣ? እዋ። ዓድና በዛ፣ በዚ እታ ልክዕ እዚ 15፣ 16 ስለ እንተነ፣ ኣብ ያዕቆብ ሓግዘና። ኣይረኸብካያን እንዲኻ፣ ክሕግዘካ ደኣ ክሓልፈካ ተደይኮይነ እምበር፣ እታ ቅንዕቲ መልሲ 16 ለካቲት 1990 እያ። ግን ንስኻ 16፣ 15 ስለ ዝበልካ፣ እዋ። ሰኣና ሓንቲ እንዲኻ ሸኺዕካ ሚካኤለ፣ ግን ደሓን ናይ ሳዋ ክንገብራ ኢና። ናይ ፎርቶ ሳዋ ኢኹም ግን ክትህልዉ ትኽእሉ፣ ምሽ? የላ። ናይ ጀምዓ ኣቐብልኩም። ሓራይ፣ ንቐጽል። ሓሲብናልካ ኣለና። ትቕጽል ዲኻ ወይስ ተንስሓብ? ንቕጽል፣ ንቕጽል። ንቐጽል። ሓራይ፣ ኣብ ሳልሳይ ደረጃ ሕቶ ንኺድ። ሸሞንተ። ሸሞንተ። እዚኣ ሕጂ እዛ ካልኣይ ደረጃ ሕቶ ከም ህያብ እንደ ሂበካ። እወ፣ እዚኣ ግፍቲ እወ። እወ፣ ኣብዚኣ ሕጂ የላን። እዚኣ እውን፣ ምስ ስርሒት ፈንቅል ትተኣሳሰር እያ። ኧረ፣ ጽቡቕ። ንኺድ ናብቲ ሕቶ። ኣብ ስርሒት ፈንቅል ካብ ሰሜናዊ ባሕሪ ክሳብ ደንጎሎ ዝርከብ ጎቦታት ተቖጻጺረን፣ ነቲ ኣብ ጎላጉል ሰምሃር ዝነበረ ሰራዊት ጸላኢ ኣብ ከበባ ዘእተወኦ ክፍላተ ሰራዊት ህዝባዊ ግንባር ኣየኖት እየን? ኣብያ? ብርጌድ። ክፍለ ሰራዊት እየ ዝብለካ ዘለኹ፣ ብርጌድ ኣይኮነን። ክፍላተ ሰራዊት። ክፍላተ ሰራዊት ተኢለካ ልዕሊ ሓደ ማለት እንድዩ። እወ። እወ፣ እሞ ክፍላተ ሰራዊት ህዝባዊ ግንባር ኣየኖት እየን? 70? ኣይኮነን። 75? 74? ኩለን ተን ክፍላተ ሰራዊት እንዲኻ ደኣ ክትጽውዐን እሞ። እዋ፣ 61። እንጂ 85፣ 61? እዋ። ብኣ ክሕዘልካ? ንርኣያ ዶ እታ መልሲ? ቴሌቪዥን ትከታተሉ ኣለኹም ዲኹም? ልክዕ የላን። ኣራይ። 71። 85 61 እንደ ኢልካ? እዎ። ቅኑዕ መልሲ። ኣራይ፣ ሰብ ሳዋ። ኣሎ። ኣሎ፣ ኣሎ። ሰላም እዩ፣ ሰላም እዩ። ኣታ በቃ፣ 660 ተዓዊትካ ኣለኻ ሚካኤለ ምስ ጀማዓኻ። ናይ ጀማዓ ኢልካና መታ ካልኣይቲ ጊፍት ሂብናካ፣ ኣብዛ ሳልሰይቲ ግን ጽቡቕ ወፂእካ እያ ማለት እዩ። 660 ሚካኤለ። ሓራይ ናብ ካልእ ደዋላ ክንሰግር ኢና። ሃሎ፣ መርሓባ። ሄሎ። ሰላም። ከመይ ውዒልካ ሽሌ? መርሓባ፣ ከመይ ትውዕል? ደሓን ዶ ውዒልካ? ደሓን ዶ? ሰላም እዩ። መን ክብል? ዓድል እየ ካብ ጊንዳዕ። ዓድል ካብ ጊንዳዕ። ኣዎ። ሓራይ ዓድል፣ ኣብ ቀዳማይ ደረጃ ሕቶታት፣ ሰለስተን ሸሞንተን ተሓቲተን ኣለዋ። ቁፅሪ ክንደይ ኢኻ ትወስድ? ቁፅሪ 7። ቁፅሪ 7። ሓራይ፣ ንኸይድ በልና ኣብታ ሕቶ ቁፅሪ 7። ሓራይ። ኣስተውዕለላ እዛ ሕቶ። ኣብ ጃማይካ ንዝነብር ሰብ ብ000291 ዝጅምር ኣህጉራዊ ጻውዒት ቴሌፎን እንተመጺእዎ፣ ካበየነይቲ ሃገር ይድወሎ ኣሎ? እስከ ድገሙለይ ሰዳሓዊ። ኣብ ጃማይካ ንዝነብር ሰብ ብ000291 ዝጅምር ኣህጉራዊ ጻውዒት ቴሌፎን እንተመጺእዎ፣ ካበየነይቲ ሃገር ይድወሎ ኣሎ? ወይ 00291 እንተመጺእካሲ፣ ኣብ ጃማይካ ኣለኻ ንስኻ። ስለዚ ካበየናይ ሃገር ይድወለካ ኣሎ ማለት እዩ? ሓደ ሓንሳብ እዚኣ ዶ ጀምዓ ክሓቶ? እዚኣ ደኣ እሞ ጀምዓ ትሕትት እኳ ዘይነበረት ቀላል ሕቶ እያ። ኣየቕለብካላን ኣለኻ ማለት እዩ። ትፈልጦ ዲኻ ንኣብነት ነፍሲ ወከፍ ሃገርሲ ናታ መእተዊ ኮድ ኣለዋ እንዲ? ኣለኻ ዶ? እዎ፣ ኣለኹ። ሕጂ ንኣብነት፣ ካብ ስዑድያ ተትደውይልካስ ክንደይ ትመጻካ እታ ቁፅሪ? 00 ወይ 00966 ትብል? ሓቀይ? እዎ። ካብ ሱዳን ተትደውይልካ ከዓ እናትሎ 00249፣ ካብ ዓለ ኢማራት ወይ፣ ካልኦት ኮይኑ ከዓ እናቱ 974 እንዳበለ ኸይድ። እዛ 291 ሲ ዝጅምር ኣህጉራዊ ጻውዒት ቴሌፎን ተመጺእካ ካበየናይ ሃገር እዩ ዝድወለካ ዘሎ? እምቧ። ካብ ጃማይካ ዶ ትኸውን? ጃማይካ? ኣሃ። ኣብ ጃማይካ ዝነብር እኮ እዩ ዝድወሎ ዘሎ ቴሌፎን። እንታይ ኮይንና ጥሪልና ናብ ጃማይካ ደኣ? ኦኬ። እታ 00291 ሲ፣ ነተዊት ናይ ነይቲ ሃገር እያ። እምቧ። ንዓባ፣ ያው ይረኣየኒ ኣሎ፣ ኩሉ ሰብ ክምልሳ ከሎ፣ ብፍላይ ኣብ ደገ ዘለዉ እሞ ይድውሉላ ኾኑ እዮም ከማኒ። እሞ በቃ፣ ኣኽለካ ዶ? እዋ፣ ቁሩብ ዕድል ሃበኒ እምበር። በቃ፣ ወላ ሓንቲ ኣብዚ እኒኤላ እሞ እንታይ በቃ፣ ግዜ ብዙሕ ኣጥፊእካ። መራ ቀላል ሕቶ እያ። ናይ ኣስተውዓልካሉ ናብቲ ሕቶ፣ ኣብቲ ዘራርባ ገለ ከዓ እምበር፣ ዳርጋ እቲ መልስስ ሂበካ ነይረ። ብዝኾነ ዓድል፣ እታ ኣብ ኤሮፓ ዶ ኸውን? ካበይ? ኤሮፓ። ካብ ኤሮፓ? ኣሃ። ዋ፣ ኤሮፓ ደኣ እሞ ነናቱ መፀውዒ ኣሎኒ። ንኣብነት ካብ ጀርመን 0049 ይመስለኒ። ወይ ካብ ሽወደን ይሱ ወይ ገለ ኣሎ ነናቱ፣ እቲ ከምዚ ካንትሪ ኮድ ንብሎ ማለት እዩ። እዋይ፣ በል እስኪ ኣይሓገዝካናን ዓድል፣ ቀላል ሕቶ እያ ነይራ። ኤርትራ እያ እታ ቅንዕቲ መልሲ። ነጊረካ ኸዓ ነይረ። ኣብ ደገ ዘለዉ ሲ ኢለካ ነይረ እየ፣ ግን ኣይሓዝካንን። ከም ህያብ ሂበካ ነይረ እየ። ኣብ ደገ ዘለዉ ሲ ይምልስዋ ኣለዎ ብለካ ከለኹስ ኤርትራውያን እዮም 291 ናብ ኤርትራ ዝድውሉ ዘለዉ ማለት እንዲ። ገና የቕለብካላ። ቀላል ሕቶ እያ ነይራ ማለት እዩ። ናብ ካልእ ኸይድካ ምሽ? ግን ኣብ ደገ ዘለዉ ኤርትራውያን ክብል ከለኹ ሲ ናብ ዓዶም ክድውሉ ከለዉ በዚያ ኮድ እዚኣ እዮም ዳኣትዉ። 00291 ገይሮም ሽዑ እታ ሞባይል ቁፅርኻ ወይ ናይ ገዛ ቁፅሪ መሬት ላንድላይን እንተኮይንካ ናብኡ ድውሉ። ሓራይ ዓድል፣ ማዕለሽ ቀላል ሕቶ እያ ነይራ ግን ኣየቕለብካላን። ኣብ ካልእ ደዋሊ ክንሰግር ኢና። ሃሎ፣ መርሓባ። መልሲ መስመር። ሄሎ። ሰላም። ኣየ። መን ክብል? ሴም፣ መምህር ሴም መላከ ካብ ሰንዓፈ እየ። ሰገነይቲ መምህር እየ ግን ኣብ ሰንዓፈ ማለት። ጽቡቕ። ሕጂ በለኻ ኣብ ሰንዓፈ ኣለኻ። እዎ። ሓራይ መምህር ሴም፣ ኣብ ቀዳማይ ደረጃ ሕቶ ቁፅሪ ክንደይ? ቁጽሪ 2። ቁጽሪ 2። ሃራይ፣ ዋንጫ ዓለም ተኸታቲልካዮ ዲኻ ናይ 2022? እወ፣ እወ፣ እወ። ጽቡቕ። እሞ ምስኣ ትተኣሳሰር እያ እታ ሕቶ። ንኺድ ናብታ ሕቶ። ንኺድ ናብታ ሕቶ። እሺ። ኣብ ግጥማት ዋንጫ ዓለም ቀጠር 2022 ብጠቕላላ ክንደይ ሸቶታት ተመዝጊቡ ወይ ክንደይ ጎላት ተመዝጊቡ? ተተኸታቲልካያ እዚኣሲ ኣብኣ ኣላ ኮፍ ኢላ። እዋ። እወ። ካብ 1930 ሲ ዋንጫ ዓለም ክጅመር እንከሎ እወ፣ እወ። ክሳብ 2022 ኣብ ቀጠር ዝተኻየደ። እወ፣ ካብ ቀደም፣ ካብ ኡራጋይ ማለት እዩ። ኖ፣ ኖ፣ ኖ። ኣነሲ ሓበሬታ ንክኾነካ እየ ዝነግረካ ዘለኹ። እወ። እዚ ትህበኒ ቁጽሪ ሲ እወ። ዝበዝሐ ሸቶታት ተመዝገበሉ እዩ ኣብ ታሪኽ ናይ ዋንጫ ዓለም። ካብ 1930 ክሳብ 2022 ሲ ዝበዝሐ እዩ እቲ ቁጽሪ። ኣንፈት እየ ክህበካ ደልየኩ። እሺ። ስለዚ ክንደይ እየን? ክንደይ ሸቶታት እዩ? እሺ፣ ሓንሳብ፣ ሓንሳብ እሞ ሓተት ዶ? ሕተት፣ ብሕጊ ዝተረኺብካ ደኣ። ኣብ ግጥማት ዋንጫ ዓለም ቀጠር 2022። ኖ፣ ትሪጎለ ግን ኣይሕሰብን እዩ። ትሪጎለ ኣይሕሰብን እዩ። ወይለ፣ ይሄ ደኣ ጎል ዶ ኣይኮነን? ኣይኮነን። መወዳእታ ኣብ ውፅኢት ወላስ ኣብ ድምር ኣይፍቀድን እዩ ብሕጊ ናይቲ ፊፋ እውን። ጽቡቕ። መወዳእታ ይደቅ። ኣራይ። እሞ ብዘይተን ፍጹም ቅላዕ ማለት ኢኻ ትነግረኒ ሕጂ ብዘይ ሪጎለ። ኦ። ኣራይ፣ ክንደይ እዩ? ትድምሮ ዲኻ ዘለኻ? ናይ ኣይኮነን፣ እተን መወዳእታ ጥራይ ሪጎለ ዝብላ ከይጋገየን እምበር ፈልጦ እየ ቅድሚ ኣብ ምድብ ዝተኻየደ ኢለ እቲ ጎላት። መፈትን፣ መፈትን ክንደይ? እሺ። ክንደይ ነይሩ? ይፈልጦ እየ ትብለኒ ኣለኻ። ኣሎ? እሺ፣ ጽናሕ ሓንሳብ። እንዳ እሞ ምድማር እንዲ ኮይኑ። ናይ ወርሒ ሙሉእ ጸወታ ደሚርካ ክትነግረና? ኣይኮነን፣ ናይ ብድብ ንፈልጦ፣ ናይ መወዳእታ ነበረ ጥራይ ዝቆጽሮ ዘለኹ ሓንሳብ። ኣሎ ድዩ ኮይኑ እቲ ወረቐት ምሳኻ? ዋ፣ እዎ፣ ናይ ኩዕሶ ደጋፊ ስለ ዝኾንኩስ ኩሉ ኣለኒ። ወረቐት ወላ ዘይኮነስ ኩሉ እቲ ጎላት ወላ ይምዝግቦ እየ። እሞ ንገረና፣ ትምዝግቦ ኮንካ ደኣ እሞ እንታይ ክንድዚ ግዜ ወሲድካ? ኣጆኻ መምህር። እሺ፣ እሺ፣ ኧረ፣ ስነ ፍጻመ እግሪ ስናል። ክንደይ? ብዙሕ ሰብ መስመር ሒዝካዮ። እዎ፣ እዎ፣ እሺ፣ እሺ፣ ኧረ። ግዜ ዶ ክገብረልካ? ሓንሳብ፣ ሓንሳብ፣ ናይ መወዳእታ እሞ ሓንቲ ኣና፣ ኣብዚኣ እኒአስ ኣይበካን እዩ ግዜ፣ ትሮፖ። በቃ እሞ ደሓን። 20 ካልኢት ክበካ እየ። 20 ካልኢት፣ 20 ካልኢት ተላሃበኒ። 20 ካልኢት። እሺ። ኣረ። ጀሚራ ኣላ። ጀሚራ ኣላ። 170 ዶ ኸውን? እዋ፣ ዶ ኸውን ኣይኮነትን ሕጂ። ፈልጠን እየ ትብለኒ ጸኒሕካ። ደሓን 170 እስከ ኣለኹ ደሓን። ከምኡ ኢልካ? ኦ። ኣይኮነን። እዎ፣ ተክሰና ኾነ ብጎል ቃ ዝኾነስ ከቢድ እዩ፣ ናይ ጎል ኮይኑ ናይ ካልኦ ዝኾነ። 172 እያ መምህር ሴም። ዋው፣ ሞዞ ኩሉ ሰጊረ? ዋ። ክንዲ ምንታይ ግዜ ዲኻ ወሲድካ እታ መምህር? ዋ፣ ኖ፣ ኖ፣ እንታይ ድዩ ኮይኑ ኣብዚ ኣጋጣሚ እዞም ብጾትና ኢና ዘለኹ፣ ኩሎም ሲ ክተጋግዮም ንበር ዋንጫ ዓለም ኩሉ ተኻቲለ፣ ዋላ እውን ታሪኽ ዝፈልጦ እየ ዋንጫ ዓለም ክሳተፍ ነበረ፣ ኡራጋይ ኩሉ ታሪኻት ፈልጦ እየ። እዚ ናይ ጎላት ኮይኑ እኮ ናይ ሪጎሎ ኮይኑ 170 ኢለካ። እዘን ክልተ ካበይ ኢኻ ኣጥፊእካየን እሞ 170 ኢልካ? እዋ፣ ከምኡ ኢለካ፣ እዚ ሪጎሎ ገለ ከውፅኦ ፀኒሐ፣ ምኽንያቱ ሪጎሎ ይሕሰብን እዩ ፊፋ ብሕጊ። በቃ በል፣ ኣብዛ ጎነይ ከ ኣለዉ እንዲዮም እዞም ነዚ ሕቶታት ዘእትዉን ደውፅኡን ከምዚ ይብሉኒ ኣለዉ። ሃቦ ማለት እያ መስለኒ፣ ሂበካ ኣለኹ ደሓን 172 ሓሲብካ ኣለካ። ገርም፣ ገርም፣ ኣራይ፣ የቐንየልና። ኣራይ፣ እሺ። እሞ እንታይ ኢኻ ትቕፅል ዲኻ ዋላ ኣኽለካ እዩ? እዎ፣ ኖ፣ ኖ፣ ቅፅል እየ፣ ቅፅል እየ። ትቕፅል፣ ሓራይ መምህር ሴም፣ ንቐፅል። ቁፅሪ ክንደይ? በቃ ወርሒ 4፣ ወርሒ 3 ንበላ፣ 3 ንበላ፣ 3። ኣቲና ወርሒ 3። ብወርሒ ኢኻ ትቆፅር? ናብ ወርሒ 3 ወርሒ ኣብቲ ዘለና በቃ። ኣራይ፣ ፅቡቅ። ቁፅሪ 3 ኣብ ካልኣይ ደረጃ ሕቶታት ቁፅሪ 3። ኣልማዝ ወይ ዳይመንድ በየናይ ባእታ ወይ ኤለመንት ዝቆመ እዩ? ኣልማዝ። ኣልማዝ ወይ ከዓ ዳይመንድ በየናይ ባእታ ወይ ኤለመንት ዝቆመ እዩ? እታ ዝበርትዐት ሕቶ መሊስካ እዚኣ ኣይተኣበየካ እንትኸውን እምበር መምህር ሴም። ደሓን እዞም ዕሩኽ ሒዛ ኣለዉ እንዲ መምሃራን ኩላት ንዑ ዘፅንዕ ኣላ ዓርከይ። ምስ ኣይገብረሉ የለን። በቃ ንዑ ደፅንዕ ዓርክኻ ተሊዳ እሞ መልሳ በሎ እምበር ክምልሳ እዩ ዝያዳ ቀላል እንድያ። ናብኡ ዲኻ ተሕልፈን ዘለኻ መምህር ሴም? እ? ናብኡ ዲኻ ተሕልፈን ዘለኻ ወይስ እሱ እዩ ክነግረካ? ናብኡ እምበር የቕርብ ኣለኹ፣ እቶም ማይክሮፎን። ኣልማዝ ወይ ዳይመንድ በየናይ ባእታ ወይ ኤለመንት ዝቆመ እዩ? ሕጂ እቲ ስትራክቸር ድዩ ክነግር ወላ እቲ ኤለመንት ናቱ እዩ? እቲ ናቱ ኤለመንት። ንሓን ስትራክቸሩ እሞ ንገረና፣ ወፃንሓካ እንዲ እቲ ኤለመንት። ስትራክቸሩ እቲ በቲ ክሪስታል እንዲ ዝዕቀን፣ ክሪስታል እንድሕር ኮይኑ ከዓ ኪቢክ ስትራክቸር እዩ ዘለዎ። ኣራይ፣ እቲ ኤለመንት ኸ? ትቃወሞ እንዲ በየናይ ኤለመንት ወይ ከዓ በየናይ ባእታ እዩ ቆይሙ ኣልማዝ? በርቲዓ? እወ፣ ከም ዳይመንድ ሲ ከም ሓደ ኬሚስትሪ ውሽጡ ከም ሓደ ኤለመንት ዓይነት ይመስለኒ። ከምኡ እየ ተማሂርና ንሕና ስደይ። ናይ ምንታይ መምህር ዲኻ? እንታይ ሳብጀክት ዲኻ ትምህር? ባዮኬሚስትሪ ምህር እየ። ዋ። እሞ እዚኣ ደኣ ኬሚስትሪ ደኣ ምፈለጥካያ ዶ መስለኒ? እሞ እንታይ ንኸይድ? ሓትት ዶ? እዋ፣ ግዜ ግን ብጣዕሚ ብዙሕ ወሲድኩም ኣለኹም እዛ ናይ ሴም ጉጅለ። ሕተት ሓራይ፣ ጸገም የለን። ግዜ ደሞ ክበካ? 20 ካልእ ትኣክል ዶ? 20 ካልኢት ኣይቁር ምክንያትና። ክንደይ ዳ እሞ ንገብራ? ፍርቂ ዶ? ፍርቂ ዶ ደሓን? 30 ካልኢት ማለት እዩ። ኧረ። ኧረ፣ ቀልጥፍ በል፣ ቀልጢፍካ ትጠቐመላ እታ ግዜ። ሓጻር እያ፣ 30 ካልኢት እውን ጀሚራ ኣላ። ኣለና ዶ? ኣለኹ። እሞ ግዜ ኸይዳትካ ኣላ፣ ን10 ካልኢት ጥራይ እየን ተሪፈናኻ። ኧረ፣ ኧረ። ግዜ ትኸደካ ኣላ፣ ቀልጥፍ። ካርበን፣ ካርበን፣ ብካርበን ዝቆመ እዩ። ካርበን። ቅኑዕ መልሲ፣ ዋይ ኮለል። ኣበይ ደኣ ክትፍትሻ ውዒልካ ደኣ ወደይ ነዚኣ ደኣ? እወ፣ ሕጂ ከምዚ ኤለመንት ዝተበልካ ሲ ከም ኮምፓውንድ መሲላትኒ ጸኒሓ እምበር ሓንቲ ኤለመንት ምዃና ዘኪርያ፣ ሕጂ ካርበን ምዃና ዘኪርያ። እዋ፣ ጽቡቕ። ፍሉጥ እዩ፣ መምህርሲ ኣይጋገይን እዩ፣ ናይ ምዝካር፣ እንታይ ይበሃል እዩ ዝኸውን እምበር፣ ትፈልጣ ነርካ ኢኻ። ልክዕ እታ ግዜኻ፣ ኣብታ ግዜኻ መሊስካያ። እወ። ዓራይ፣ ከመይ ኢኻ እሞ? 330 በጺሕካ ኣለኻ? ዋ፣ ይኣኽለና ደሓን። ኣይትፍርሃያ፣ ዋ፣ መምህር ደፍሪ እተው ኣጆኻ። ነዞም ጀምዓ ከዓ 110 ከይንቦም ፈሪሕና። ኖ፣ ኖ፣ እተው ኣጆኹም፣ ናይ ጀምዓ ተኾይና ደሓን እዩ፣ ተጣፍኡላ። እዚኣ እኮ ድመለስኩማ፣ ኣይትፍርህዋ። ሕራይ፣ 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 ንቐጽል። እዋ። እሞ ደሓን መወዳእታ ትኾነና ቁጽሪ 10። መወዳእታ ክትኮነልኩም ቁጽሪ 10። ኦ። መጽሓፍ ተንብብ ዶ? እዋይ፣ መጽሓፍ ናይ መጽሓፍ እየ? እዋ፣ ማለት ምስ መጽሓፍ ምትእስሳር ኣለዋ። መጽሓፍ ተንብብ ዶ ኢለ ሓቲተካ። እዋይ። ተንብብ ተኾንካ እስኪ ትምልሳ። ናይ ትግርኛ መጽሓፍ ማሲ ትግርኛ ገለ ኣይነ ናይ እንግሊሽ ኢና ነንብብ ዝበዝሐ። ናይ መጽናዕቲ ናይ ኤርትራ ታሪኽ ገለ ጎየ ነንብብ። እ? እቲ ቋንቋ ሓግዘና ኢልና። ብእንግሊሽ ገለ ጥራይ ኢና ነንብብ ናይ ኤርትራ ዘሎ ታሪኽ። ጥራይ ኢና ነንብብ፣ እንድዒ። ቋንቋ ሓግዘና ኢልና። ዋ፣ ኩሉ ለይቲ ማሎ እንታይ ግዜ ጸገም ኣለዎ ንመጽሓፍ ክተንብብ ተኾንካ? ናይ ንጎ ተራ እንግሊሽ ኣንቢብካ ድሕሪ ቀትሪ ከዓኒ። ዋ። ብቆልዑና ኢና ዝበዝሐ ትግርኛ ወዲእናዮ። በቃ፣ ኣብኡ እሞ ትህሉ ትኸውን እያ እዚኣ። እንታይ እንታይ ኣንቢብካ ብቆልዓኻ? ዋ፣ ብቆልና ዳ ኩሉ በዓል ዲታኖ፣ ገለታት መሻለቃ፣ እዚ ናይ በዓል ፒተር ፓን፣ ኩሉ ማለት እዩ። ኩሉ በዓል እዚ ፒኖኪዮ ገለ ኢና ንብሎም። ጽቡቕ። ደሓን፣ ደሓን። ረኣያ እሞ እታ ሕቶ። ጸገም የብላን። 10 ከዓ ስለ ምርጫኻ ዝኾነት እንድያ። ምስ ታሪኽ ምርጫ ኣለዋ? እሺ። ምርጫ እኳ የብላን። እሺ። 10 እንድያ። ንኸይድ ናብታ ሕቶ ደሓን። ኣብ ስጋለት ቀጣን ልዑል ጅግንነት ኣመስኪሮም ካብ ዝተሰውኡ ተጋደልቲ ሰለስተ ጥቀስ። እሺ። ኣንቢብካ ዶ ኢኻ እታ መጽሓፍ? ኖ፣ ኖ፣ ኣይ፣ ወላ ጠቕላላ ኣየንበብኩዋን። እሞ ኣብ ስጋለት ቀጣን፣ እታ ስጋለት ቀጣን ፈሊጥካያ ኣለኻ እታ። እሞ እቲ ዘለዎ ምስ? ሰለስተ ጥቀስ እየ ዝብለካ ዘለኹ እኳ። ክትጠቕሰለይ እየ ደልየ። ብቹ ምርጫ ዳ የብላን። ኣለም ቡቡ ኢላ ሓደ ምስ? እ? ኣለም። ኣለም? ኦ። ደሓን ጥቀስ እሞ ሰለስተ እንተልዩ ኮይኑ ክንሪኦ ኢና ሽዑ። በቃ፣ ሓደ ኣለም። ኣራይ? ኣለም ቦቢ። ኣለም ቦቢ፣ ኣለም ኣብርሃ ማለት እዩ። ኣለም ኣብርሃ። ኦ። ስዉእ ኣለም ኣብርሃ ቦቢ፣ ጽቡቕ። እሺ፣ ጽናሕ፣ ንሓትት ምሾ? ንሓደ ሓወቦይ ኣሎ፣ ሓደ ኣብኡ ኣሎ። ካብኦም ጅግንነት ንፈክስ ኣብኡ ነበረ ማለት እዩ። ነይሩ ኣብቲ ኦ፣ ኣብኡ ናይ ነበረ። ስጋለት ቀጣን ኣብ ናይ ስርሒት ፈንቅል ማለት እዩ። ኦ። ሓራይ፣ ኣለም ኣብርሃ ቦቢ፣ ሓንቲ ረኺብካ ኣለኻ። ጠቕላላ 11 እንድዮም? ኣይትስእንን ኢኻ ካብ 11 ደኣ። እወ፣ ኖ፣ ንሱ ክነግረኒ እዩ። ኩሎም ምስ ኣብኡስ ነይሩ እዩ። እሞ ኣበይ ኣሎ ሕጂ? ይድውለሉ ኣለኹ፣ በዛ ሓንቲ ሞባይል ገይረ። ኣሃ፣ ብቴሌፎን ትድውለሉ ኣለኻ። ካብ ሰንዓፈ ኣበይ ዘሎ እሱ? ንሱ ሕጂ ማይ ዓይኒ ኣሎ፣ ኣመሓዳሪ ኣብ ከተማ። እውይ፣ ካብ ሰንዓፈ ናብ ማይ ዓይኒ፣ ካብ ማይ ዓይኒ ንሰንዓፈ፣ ካብ ሰንዓፈ ነስመራ፣ ክንደይ ግዜ እዩ ከድልየካ እንድዒ። እዛ፣ ናይዛ ስዉእ ኣለም ኣብርሃ ደኣ ኣበየን ረኺብካያ? ንሱ ደኣ ዝዓርከይ ፈሊጥዎ፣ ይፈልጦ እየ ንዑ ኢሉ። ፈልጦ እዩ። ኦኬ፣ እሞ ኣልዒልዋ ድዩ ቴሌፎን? እወ፣ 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 የልዕላ ኣሎ፣ ይዛረብ፣ ኣነ ክሳብ ዝገብረሉ ኣብ ዝኸይድ ብሽ ኢለ ንዑ ሂበ። እሞ፣ ብኻሞ ንስ ንዑ እቲናዮ ክሓጽረልና እቲ መንገዲ። ዋይ፣ ጽናሕ ትብል ኣለም ቦቢ። ቀልጥፈና በል ግዜ። ዋ። ዋ፣ ኣይነግረኩም እንዲ ደኣ እሞ እዚ ኩሉ ደው ኢልኩም ንዳ? ነነ ይነግር ኣሎ፣ ይነግር ኣሎ። ዓርኩ ንዓ። እሞ ሃየባ? እዚ ሲ ውድድር ኣይኮነትን ናይ ሎሚ ሲ ኣቀባጢርካ ዋ፣ ኣጃ። ከም ዝብሉና ሓኺኽኩም ደይትብዎም ገለ እኮ እዮም ዝብሉና። ኣብ ኣነስ ሓኺኸ ምስዳድ መሓሸኒ ነይሩ ካብዚ ትወስደለይ ዘለኻ ግዜ። ኣራይ ግዜ ንግበረላ ሕጂ 20 ካልኢት ነዊሓታ ግዜ ብጣዕሚ ዝበዝሐ ግዜ ወሲድኩም ሎም መዓልቲ። ኣራይ፣ ኣራይ፣ ደሓን፣ ደሓን በዋ ወሲድና ተረዲእና፣ ደሓን። 20 ካልኢት። በቃ ነነ ደሓን፣ ኣይፈልጠና ኢሎምና ኣለዉ። ኣይፈለጦምን? ነነ ንሲ ረኸብና መስመር ኣብዩ ናይ ማይ ዓይኒ ግዲ ኮይኑ ናብ ካልእ ደዊልና ኣይፈልጦን ኢልና ሰብኣይ። ኦኬ፣ እሞ በቃ መልሲ ክነግረካ ምሽ? በቃ ደሓን፣ እወ ተዳ። ስዉእ የማነ ፍስሃጽዮን ቆፍርላ፣ ገብረ ህይወት ከሰተ ማጉላ፣ ገብረ ብርሃን ገብረ ህይወት ወዲ ባሻይ፣ ሓሰን እድሪስ፣ ተኽለ በየነ ዳሞ፣ ኣለም ኣብርሃ ቦቢ ጠቒስካ ኢኻ፣ ወረደ ሃብቶም፣ ደስበለ ገብሩ፣ ወልደ ገብርኤል ወረደ፣ ጀማል ሱለይማን፣ ኣፈወርቂ ተስፋይ። እዚኦም 11 ስዉኣት ስጋለት ቀጣን፣ ልዑል ጅግንነት ኣመስኪሮም ዝተሰውኡ፣ ተጋደልቲ እዮም ማለት እዩ። ሓደ ጥራይ ስለ ዝጠቐስካ ኣይ፣ ክሓስበልካ እየ። ክልተ ትጠቅስ ነርካ፣ ኣብዛ ሳልሰይቲ እውን ደፊአ ስለ ዘእተኹኻ ምሓገዝኩኻ ነይረ፣ ግን ሓንቲ ጥራይ ስለ እዋ፣ እዋ፣ ዘእተኻኒ ደሓን ብጣዕሚ እዋ። የቐንየልና መምህር ሴም። ረ፣ ረ። እሺ፣ ናብ ካልእ ደዋሊ ክንሰግር። ሃሎ። ሄሎ፣ መርሓባ። መርሓባ፣ መን ክብል? ዩኤል ተስፋ ኣለም ካብ ከተማ ተሰነይ። ዩኤል? መን ኢልካኒ? ፊልሞን ተስፋ ኣለም። ፊልሞን ተስፋ ኣለም ካብ ተሰነይ። እዋ። ሓራይ ቁፅሪ ክንደይ? ቁፅሪ 6 ትህሉ ዶ? ቁፅሪ 6 ኣላ። ኣይ። ኣራይ ኣስተውዕል፣ እዛ ሕቶ ኣስተውዕለላ። እታ ዕድል ከዓ ሓንቲ እያ ማለት እዩ፣ ምርጫ ከዓ ስለ ዝኾነት። ኣይ። ንኸይድ ናብታ ሕቶ። 24 ግንቦት 1991 ዓርቢ መዓልቲ ነይራ። መበል 30 ዓመት ጽምብል ናጽነት ናይ 2021 እንታይ መዓልቲ ውዒላ? ሀ ሰኑይ፣ ለ ረቡዕ፣ ሐ ዓርቢ፣ መ ሰንበት። ፊሊሞን። ኣረ። ሰኑይ፣ ረቡዕ፣ ዓርቢ፣ ሰንበት። ኣረ፣ ይፍትሽ ኣለኹ። ትፍትሽ ኣለኻ? ንምፍታሽ ክንድዚ ግዜ ወሲድካ ደኣ እሞ። ሰኑይ፣ ረቡዕ፣ ዓርቢ፣ ሰንበት። ሰኑይ። ሰኑይ። ቅኑዕ መልሲ። እዚ ካላንደር ገለ ሪኢኻ ኣለኻ ኣብቲ ሞባይልካ ፈታቲሽካ ገለ ማለት እዩ እምበር፣ ደንጊኻ ግዜ ወሲድካ። ሓራይ፣ 110። ትቕጽል ዲኻ? ትቕጽል ዶ? ኣይ፣ ተኣኽለና። በቃ፣ መሐደሲ ረኺብካ? እወ፣ በቃ፣ ተኣክል። ኣረ፣ ኣኽለኒ ኢሉ ኣሎ፣ ኣይቅጽልን ኢሉ ፊልሞን፣ ነመስግነካ። ኣረ፣ የቐንየልና። ነመስግነካ፣ የቐንየልና። ናብ ካልእ ደዋላ ንሰግር ኢና። ሃሎ፣ መርሓባ። ሄሎ። ሰላም። ሃሎ፣ ሃሎ። ሃሎ፣ ሃሎ። መን ክብል? መን ክብል? ዩኤል፣ ዩኤል። ዩኤል፣ ካበይ ትድውል ኣለኻ ዩኤል? ኣብ ኣስመራ። ካበይ? ኣስመራ። ኣስመራ? ኦ። ደቂስካ ዲኻ ትዛረብ ዘለኻ ድምፅኻ ደኣ? ኖ፣ ኖ፣ ደቂሰ ጸኒሐ ሕጂ ተሲአ። እምቧ። ሕጂ ተሲእካስ ደዊልካ ኸዓ ረኺብካ? እዚ ኩሉ ሰብ እኮ እዩ ደማርር ነዚ። ሲስተር እያ። እ? ሲስተር እያ ደዊላ ጸኒሓ። ጅሳ ተሲኣትካ ኣላ ማለት እዩ፣ ናብቲ ውድድር ክትኣትወላ። በል ንዓናይ ፈሊጠካ ብድምፅኻ ከም ደቀስካ። ኣብ ቀዳማይ ደረጃ ሕቶታት ቁፅሪ ክንደይ? ቁፅሪ 5 ትብል ዶ? ቁፅሪ 5 ኣላ። ቁፅሪ 5 ማለት። ናረ ቁፅሪ 5 ንኺድ። ስፖርት ከመይ ኢኻ? ደሓን ዲኻ? ስፖርት ደሓን እየ። ጽቡቕ። ባቡሎ፣ እዚ ድምፅኻ ኣባዕጊካ ዘለኻ እኮ፣ ኣባዕጊካና ምሳኻ። ሻምፒዮን ቅድድም ብሽክለታ ኣፍሪቃ 2023 መን እዩ? ዜግነቱ ኸ? ሄኖክ ሙሉብርሃን ኤርትራ። ቅኑዕ መልሲ። ኣከ ሓፍትኻ ኣብ ድቃሳ ተሲኣትካ። ቅኑዕ መልሲ ረኺብካ። ኧረ፣ 110። ንስኻ ከመይ ኢኻ? ትንሳሓብ ዲኻ? መሐደሲ ረኺብካ ወይስ ትቕጽል ኢኻ? ንቐጽል። ንቐጽል? ኦ። ኣረ፣ ኣብ ካልኣይ ደረጃ ሕቶ ቁጽሪ ክንደይ? ቁጽሪ ክንደይ ኣሎ? 1፣ 2 ኣሎ፣ 4 ኣሎ። ካብ 6 ክሳብ 10 ኣሎ። ቁጽሪ 2 ዶ ንኸይድ? ቁጽሪ 2 ንኸይድ። ኣራይ ንኸይድ። ቁጽሪ 2 ምርጫ እያ። ኣስተውዕል። ንኸይድ ናብታ ሕቶ። ካብዞም ዝስዕቡ ጭርሖታት ናይ መዓልቲ ናጽነት ኣይኮኑን። ሀ፣ ውሁድ ቅኒት ንሃገራዊ ክብረት። ለ፣ ምዕብልትን ስልጥንትን ኤርትራ ክንሃንጽ ኢና። ሐ፣ ጽንዓት ብጽንዓት ንልምዓት። መ፣ ሓይልና ኣብ ልምዓት ንኹሉ ድልዋት። ኦኬ፣ ዘይኮኑ። ዘይኮነ፣ ካብዞም ዝስዕቡ ጭርሖታት ናይ መዓልቲ ናጽነት ኣይኮኑን። ውሁድ ቅኒት ንሃገራዊ ክብረት ነይራ ዶ? እወ፣ ነይራ፣ ነይራ። ምዕብልትን ስልጥንትን ኤርትራ ክንሃንጽ ኢና ነይራ ዶ? ሕጂ ለን ሐን እየን ኣጠራጢረና። ለን መን፣ ለን መን? ለን መን ኣጠራጢረናኻ? እወ። ሓይልና ኣብ ልምዓት ንኹሉ ድልዋት። ለን መን ኣጠራጢረናኻ? እወ። ወስን። ኣብኣ ኢኻ ዘለኻ፣ እተን ዘጠራጥራኻ ንሰን እንድየን። ስለዚ ምዕብልትን ስልጥንትን ኤርትራ ክንሃንጽ ኢና። ሓይልና ኣብ ልምዓት ንኹሉ ድልዋት። ኩለን ምስ ልምዓት፣ ምስ ምዕባለ ገለ ምትእስሳር ኣለወን እንዲ፣ ግን ናይ ጭርሖ መልክዕ ዘለዋ ትመስል ዶ? ወይ ወስን እዩ፣ ወስን። ቁሩብ ሓግዘና እስከ። ከመይ ክሕግዘካ እሞ? ነጊረካ እኮ እየ፣ ጽቡቕ ኣለኻ፣ ኣብተን ኣብአን ወስን ኢለካ፣ ኣብ ለን መን። ለን መን? ሕጂ መልሲ ንገረኒ እያ ተሪፋ ማለት እዩ። ኣብ ለን መንሲ ኣብአን እንዲኻ ተጠራጢርካ እተዋ። እወ። ኣብአን ወስን። ኣብአን እያ። ለ ዶ፣ ለ በቃ። ለ ትኹን? እወ። ንርኣያ ዶ? ቅኑዕ መልሲ። ምዕብልትን ስልጥንትን ኤርትራ ክንሃንጽ ኢና። ናብ ጭርሖታት ናይ መዓልቲ ናጽነት ዘይነበረት እያ እዚኣ ማለት እዩ። ጽቡቅ፣ ጽቡቅ። እሞ 3:30 በጺሕካ ኣላ። ኦኬ። ተዝልቕ ዲኻ? ሰላም ረኺብካ ትወጽእ ወይስ ዕድልካ ትኣቱ ብሳልሳይ? ተወናዊንካ ምሽ? ተወናዊነ። ወስን። ኣቕልና፣ ኣቕልና፣ በቃ። በቃ፣ ኣቕልና፣ ኣቕልና። 3:30። ነዞም ካልኦት ካብ ነቶም እንታይ ኢላ? ኖ፣ ነዞም ካልኦት ከዓ ዕድል ጽቡቕ እዩ። ሓረ። ነመስግነካ፣ የቐንየልና። ናብ ካልእ ደዋሊ ክንሰግር። ሄሎ፣ መርሓባ። ሄሎ፣ መልሲ መስመር። ሄሎ። ሰላም። ደሓን ዶ? ደሓን። መን ክብል? ሰልማን መሓመድ ስዒድ ይበሃል፣ ካብ ኣስመራ። መን? ሰልማን፣ ሰልማን። ሰልማን፣ ሰልማን መሓመድ ስዒድ ካብ ኣስመራ። ኦኬ። ሰልማን ድዩ ሱልማን? ሳልማን፣ ሳልማን። ሳልማን፣ ሓራይ፣ ሳልማን። ጽቡቕ፣ ሓራይ፣ ሳልማን። ኣብ ቀዳማይ ደረጃ ሕቶ 1፣ 4፣ 9፣ 10 ተሪፈን ኣለዋ። 10 ዶ ንግበራ? ንግበራ። ንኺድ ናብታ ሕቶ። ተዋሊ። ብረታዊ ተጋድሎ ህዝቢ ኤርትራ ብናጽነት ዝተዛዘመላ መዓልቲ ዓርቢ ነይራ። ኣብ 1961 ብረታዊ ቃልሲ ዝፈለመላ መዓልቲ እውን ዓርቢ ነይራ። ሓቂ ዶ ሓሶት? ተሓቲታ ነይራ እዛ ሕቶ፣ ገርመካ። እወ። መልክዕ ቀይራ እያ መፅያ እምበሪ ኣብ ቅድሚ ሕጂ ተሓቲታ ነይራ እያ። ግን ሕጂ ቁሩብ እታ መልክዓስ ቅይር ኢላ። ብረታዊ ተጋድሎ ህዝቢ ኤርትራ ብናጽነት ዝተዛዘመላ መዓልቲ ዓርቢ ነይራ። ኣብ 1961 ብረታዊ ቃልሲ ዝፈለመላ መዓልቲ እውን ዓርቢ ነይራ። ሓቂ ዶ ሓሶት? ሓንቲ ሓደ ምውሳን እያ ማለት ሕጂ ዳ። እ? እ? ሓደ ምውሳን ማለት እዩ። በቃ ብትኽ እያ። ሓቂ በል ወይ ሓሶት? እሞ ግዜ ከይጥፋእና ዶ ወኸድና ሓቂ ክንገብራ? ሓቂ ዶ ጌርካ? ኣሎ፣ ሓቂ ወጥፎ። ቅኑዕ መልሲ። ኦኬ። ጽኑዕ መልሲ። ግዜ እኮ ኣኺላ ብሉን ኣለዉ። 110 ኻን ወሲድካ ዶ ምግልጋል ሕሸካ ሳልማን? ኦኬ፣ ግዜ ኣኺላ ድያ? ከም ኣብሉን ኣለዉ ኣብ ስቱድዮ ግዜ ኣኺላ። ኣኺላ፣ በቃ፣ ኣልሓምዱሊላህ ምባል እያ። ጽቡቅ፣ ኣልሓምዱሊላህ ምባል እዩ። በቃ። 110 ረኺብካ ኣለኻ ሳልማን፣ ዋላ። ነመስግነካ፣ የቐንየልና። ሽክራን፣ ሽክራን። መርሓባ፣ ዓፍወን። ዝኸበርኩም ተኸታተልቲ መደብና፣ ስለ ምክትታልኩም ኣዚና ነመስግን። ናይ ሎም መደብና ብዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናይ ንኹልና። ተሓንቀኒ እዩ።